سلام كمي تمسيوك برات تعزبنا لك ساعات تشعت تخينون لو مستدالو زينا ومسنادون في المالونا قدمي قلنا حبريتها لنا صباح عربي عيد الأضحى سلازغون دما نكل حزب إرترا روحوس بعل عيد كم دما تقتلتي امنة مسلمنا دما روحوس بعل عيد كون لكم من ناتمنغو نلومي حاموس 3 حمل استدالو هاغراون زيناتات حيزلكم قريبه زلغو ميكائيل حرقي فلما قن بقدنا توتات فيلم أبي موشة بماكلات هادي باران قرماي كان عصوت وربعت بكورونا فيروس تلخيفهم تنحو أبي زوباسي من أوكي بحري زرق حاقل قولة تمرتن مرقاتات معي سرح تسلاسل أبي مسرح تسقنان مسفحن زركة بترقع عدغي حلاي دقسا لعلة 900 هاوت تزازيون أب زيناتات وطاي هندي كاب فرنسا زعادقة نفرت وق كتركة جميرة إيران فلما جيزينا تحت مريت بالاستيك ميسايل فتينا أمريكا بالعلي ودون بريزيدنت بشار الأسد إجدا أصدقاء دقيمان خلو حزبي إرترا بعفشان تقتلت امنة مسلمنا روحو سعيدنا تمنغو زرزرات زينا حبريتا كاب منيسر تعنا أبي زوباغا شواركا موشة بماكلات عدي باران قرماي كان تعقيبهم نزيز أنحو لومي 3 حملة بستقبرنا لابراتور مرمراتات عصوت 4 زيقاتات بكورونا فيروس تلغيفهم تنحو زوم تلغيفهم زيز أنحو زيقاتات عصورتو سلستا بموشة بماكل عدي بارا حدد ما أبي موشة بماكل قرماي كاكوخن كلو بملوهم أبي زحالف السامنتات كاب سودان بفنو زيتملسيوم زي كمزيلون كلو تي فيروس تلغيبهم أب استفلالي كبابتات غاش باركا بزركبا هوسبيتالات حكمنا وكنكن كجبرلهم زصنحو 34 زيغاتات حاويهم ننا بيتهم تفانيم አለው بز مسرت أب إرترا طلالا قطري بكورونا فيروس زتلخفو زيغاتات كساب لومي 279 بصحلهم 225 كابزيوم بستغبرلهم حكمنا وكنكن حاويهم كاب هوسبيتال كفانون كلو 54 دما أب هوسبيتالات تعقيبهم يركبهم منسر طعنا 30 حمله كلتشان إسران نابي كال زينام سنسجر أبز حلفة ناينات عامتات أبز صلات تمرتي بستجبر جزي فوفري 3 زي بتصحز نبرت كالات تمرتي أبزوان زين نابي العلي 420 كبيل له زدما زرقها أقول تمرتي نمرقات عبي الصوات ويجيرون وكيل رينا محارب لاي بملك زينا وطبطاب نزدالو تحستو سامسوم هايلك أوربوي أب زوبا سميناو قيح بحري زرقها أقلقلة تمرتي بفلاي أبرحو قطرات المرقات وتصيتاو سراحي السلاسل كمزلو چنفر منيستر تمرت حبيروم حلافة چنفر ممهر رشيد محمد عثمان مسيرينا أبز قبرك ألمحتت لو معامت بالعلي 38 مليون نقفة 26 حدستا أبيات التمرتي بمهناتن أبداساتن قزياو متسللن أقلقلة كهبات أنحا أبيات التمرتي ناب زمناو هنساتات تسقاقيرن أدمعان تفتات ناب زكايدالو درجة تسقاقيرن كمزلوها إزد ما متشؤنت مفتار تساتفنت زعززن نمسرح ممهارن مستمهارن نقدميت زدفئن مخانو قليصهم حدا تي تمهاراي زحاشه تحت قصي يخبل سلازلو ولا توصيت نسرت تمرتون ترالو تمهاراي نفسو تمهاراي انت بس كرخيبو كاب دورانا كاب صحاز كلاخلو انصار خيبو زلو ازون حدا كابتي لوتي ابتي تمرتي كم تخيليو ولا ابتي مسارحتاتو اذن ابيات تمرتي درجه ملو مسارحتاتو منستر تمرتي كله تزدلي تحت قرتي وشتي ابيات تمرتي تزدلي زلو مسارحتات بكل تقربي كتاب ديسك تمهارو سليداتاتن كلن تقربن سلازولا زخونه ناي تمرتاوي مسارحتات حسرته بينن حدث عن سنزلو ابنت ولا ناي دانالو بيت تمرتن توسدي ابن زبافورو اذا بيت تمرتجا ناب سمانياتات وريدانيرا تمهارو جيتي هنصا مقرابو ان تمهارو مچو مهارك تنبارو لو مع مترايسي كم ابنت توسدي اذا بيت تمرتا قدماي كفل ترايسي 250 تمهارو تمزغبو تنتهي لك أتي هنساوي زقبر زول السرحات نتمهاري موجو بايتها مفتار أبتي نايتمهارو عبيت نايتي تساتافنت تراكم زول يريكا أبزان حموس عامتات تكالات تمرتين ترئينايين ب50 متاوي تعبين الله كابت زنابرا أزين تايدريكا أتي تساتافنت تمهارون أتي هزبين أبتمرت زول دليسن طلبين إن عابي مسيخم زولو بوهمتن زرقاحي سفيحكم زول يزريكا
ኣብቲ ዞባ ዝርግሐ ኣገልግሎት ትምህርቲ ምስ ናይ ዝሓለፈ ዓመት ክነጻጸር እንከሎ ብ33 ሚእታዊት ተሳታፍነት ተምሃሮ ድማ ብ6.3 ሚእታዊት ከም ዝዓበየ ዝሓበረ መምህር ረሺድ ምስቲ ብመደብ ዓረየት ዝወሃብ ኣገልግሎት ተደሚሩ ካብቶም ዕድሜኦም ንትምህርቲ ዝኣኸለ ቆልዑ እቶም 9 ሚእታዊት ዕድል ትምህርቲ ክረኽቡ በቂዖም ከም ዘለዉ ብሪሆም ካብ ጠቕላላ ኣብቲ ዞባ ዝርከባ 426 ኣብያተ ትምህርቲ እተን 80 ሚእታዊት ኣብ ርሑቕ ገጠራት ዝተደኮና ምዃነን ከም ውፅኢቱ ድማ ተሳትፎ ኣብ ማኣዲ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ዝምስገን ዕብየት የመዝግብ ከም ዘሎ ዝሓበረ መምህር ረሺድ ግዝያዊ ሕፅረታት ንምቅላል ብህዝቢ ንዝውሰድ ተበጉሶታት መጒሶም ብዛዕባተን ብንፋስን ዝናብን ዕንወት ዝወረደን ኣብያተ ትምህርቲ ኣብ ዝሃቡ ሓበሬታ ድማ መምህር ረሺድ ኣብ ፀረት ንኡስ ዞባ ጊንዳዕ በያን ንኡስ ዞባ ናቕፋ ኤራፓይለ ንኡስ ዞባ ፈሮ ኩትሚያ ንኡስ ዞባ ባፅዕን ጀምሂለ ንኡስ ዞባ ዳህላክን ዝርከባ ሎሚ ዓመት ሙሉእ ጽገና ከም እተገብረለና ኣፍሊጦም ተናይ ምጽጋን መስርሕ ደው ዝብል ኣይኮነን ቤት ትምህርቲ ክሳብ ዘሎ እርጋን ከምጽእ እርጋን እንተሎ ጽገና ክትመጽእ እዚ ቀጻሊ ዝኸይድ መደብ እዩ ሕጂ ናብ ጽገና መስርሕ ዘለዋ ኣሎ ገና ዘይተወድእ ናይ ቤት ትምህርቲ ስጋለት ኣለ ናይ ባፅዕ ላሪሽ ናይ ንኡስ ዞባ ናቕፋ ኣላ እዚውን ኣብ መስርሕ ተሒዘን ዘለዋ ብቐዳምነታት ሰሪዐን ክጽገና ማለት ስለዚ ቤት ትምህርቲ ተሃነጽ ግዜ ትወስድ መፍራስ ይመጽእ ወይ ብንፋስ ወይ ብእርጋን እዚ መስርሕ ዝቐጻሊ ኣብ ሓደ ዓመት ዓሚምናዊ ወዲና ንብሎ ኣይኮነን ቀጻሊ ዝኸይድ ዘሎ መስርሕ እዩ እቲ ሚኒስትሪ እውን ልክዕ ናይ ኩለን ኣብያተ ትምህርቲ ናይ መንተናንስ ሕቶውን ሒዙ ይኸይድ ኣሎ ማለት እዩ ኣብ መወዳእታ መምህር ረሺድ ዘይምጥርናፍ ዓድታት ራሕቃ ኣብያተ ትምህርቲ ሕፅረት መምሃር ክፍልታትን እርጋን ኣብያተ ትምህርትን ካብቶም ቀንዲ ማሕንቆታት ምዃኖም ብምጥቃስ ነዚ ንምቅላል ብዓቕምቲ ዞባ ንተምሃሮ ናብ ኣሓዳሪ ኣብያተ ትምህርቲ ብምልኣኽ ተወሰኽቲ ክፍልታት ብምህናፅን ኣብያተ ትምህርቲ ብምጽጋንን ጻዕርታት ከም ዝካየድ ገሊጾም ኣብ ዝሓለፈ ናይ ናጽነት ዓመታት ኣብ ጽላት ትምህርቲ ብዝተገብረ ገዚፍ ወፍሪ ኣብ ዞባ ሰሜናዊ ቀይሕ ባሕሪ መዋእለ ህፃናት ካብ 5 ናብ 86 መባእታ ካብ 18 ናብ 172 ማእከላይ ደረጃ ካብ 3 ናብ 76 ካልኣይ ደረጃ ድማ ካብ 3 ናብ 14 ክብከም ዝበላ ሰነዳት ሚኒስትሪ ትምህርቲ የነጽር ኣብ መስርሕ ጽገናን ምስፋሕን ዝርከብ 36 ኪሎ ሜትር ዝንውሓቱ መስመር ዓዲ ቀይሕ ሓላይ ድግሳ ኣብ ደረጃ ምዛም ከም ዝበጽሐ ተሓቢሩ ወኪል ሪና ብንኡስ ዞባ ዓዲ ቀይሕ ሚልዮን ኣፈወርቂ ንዝላኸቶ ጸብጻብ ኣዜብ ብርሃነ ከተቕርቡ እያ ናይ 200 ሜትሮ መንደቕ نقومته مالتين ناتوسن نقولنا خاص كابي كاب 4 متر سقاب مጨረሻ سقاب 3 متر يبصح كفحو سقاب 45 متر يبصح تقند علامو نزي صيو نبره منغدي اكفيحካ نمصاي عبي منغدي صرغا مغبار ካብ ዓዲ ቀይሕ ብሓላይ ኣቢሉ ናብ ድግሳ ዝኣቱ ኣዝዩ ጸቢብን ዘይምችኡን ዝነበረ ናይ ሓመድ ጽርግያ ንምጽጋንን ንምስፋሕን ዝተጀመረ ዕዮ ልዕሊ 9 ሚእታዊት ከም እተሳለጠ ነዚ ስራሕ ዝመርሕ ዘሎ ካብ ኩባንያ ህንጻ ኣስቤኮ ኢንጂነር ቴድሮስ ደበሳይ ገሊጹ እዚ ኣብ ደረጃ ምዝዛም በፂሑ ዘሎ መስመር ካብ ጸሊም ጽርግያ ዓዲ ቀይሕ እንድሕሽ ሰገነይቲ ዝሓጸረ ጥውይዋይ ዘይብሉ ከምኡን ሓያሎ ዓድታት ተጠቀምቲ ዝገብር ምዃኑ ዝሓበረ ኢንጂነር ቴድሮስ ልዑል ማሕበረ ቁጠባዊ ኣገዳስነት ከም ዘለዎ حبيرو إذا من قد زيا كاليت أمارات إتنايتا كترانيا مالتي نسجنيت مساعد قية الرهب كاليت أمارات إتيا هجي سلسة بلجاتها تلوا قدامي كال أي أمارات إت مخانا نتيا كاليتها نزن أب مبرا أويج أف زوادو بزركب عدتات مسكتها ما ترهب يا مالتي سلسة بلجاتها كابتي تيا بزحت أيواتي بزحيتها نعد خانتا مالتي زيا جنت خزب لي أزن عدتات حواتو أو هنا برهنة درعة سمدي حالي ما حراساتن حدش عدن رجيتو نبدك سازاتو 36 كيلومتر زنوحاتون كابشدشن ناب 20 متر زغونن صرغيا بموهاد كوبانه هنص اسبيكون حايلتات مكل خالني زصغن زلو سلسته صغمات نيرو ازا بوتا زيا قداميتي زيا كساد غريت بحال بوتا ازي عما بمخانه زتغانن قلقلتن عقبتن يروا جينا زن مطفا دارغا ناي كندي تندي قلو 13 متر مندق كاب تحت تندي قلو مالتي بحمد ك 4 متر حف كنبلينا لعل مندق بحفشاجي كاب تزنبر روبا 17 متر نلعلي كبكبلي تصرغا مالتي ازيو كالايكا تازنبر تصرغا 6 متر سفحت رينيرا بزز مصكرامات كا ناتشرارفت غينيرا جينا زي اوجيدنا
10 ሜትሮ ዝስፍሓቱ ጽርግያ ክኾን እያ መወዳእታ ማለት እዩ በዚ ቅድሚ 10 ኣዋርሒ ዝተጀመረ ስራሕ ዛጊት 31 ኪሎ ሜትር ብምሩጽ ሓመድ ናይ ምሽፋን ዕማም ክዛዘም እንከሎ ኣዝዩ ዓሚቑ ዝነበረ ብኽሳድ ገሬ ዝጽዋዕ ሩባ ብመንደቕ በሪኽ ቢንቶ ከም እተሰርሓሉ ወኪል ኤሪና ሓቢራ እዚ ከምዚ ኢሉ እንከሎ ህዝቢ ከተማ ዓዲ ቀይሕ እኽላማይ ኣዳሊ ነቶም ኣብ ስራሕ ተዋፊሮም ዘለዉ ኣባላት ሓይልታት ምክልኻል ኩባንያ ኣስፔኮን እንግዶት ብምግባር ምስጋንኡ ገሊጽሎም ኣብ ንኡስ ዞባታት ጋላ ነፍሒ ጸጸራትን ገጀረትን ዞባ ማክል ከምውን ኣብ ዞባ ዓንሰባኑ ዞባ ዒላ ብርዒድ ንስድራ ስዋትን ጽጉማት ወገናትን ገንዘባውን ዓይነታውን ሓገዝ ተገይሩ ብመሰረት ወኪላት ኤሪና ዝለኣኽዎ ሓበሬታ ብነበርቲ ዓዲ ጸናፍን ዞባ ጋላ ነፍሒ ዝተዋፅአ 20,000 ናፋ ን50 ጽጉማት ስድራ ቤታት ክመቓርሕ እንከሎ ኣብ ንኡስ ዞባ ጸጸራት ዝተለገሰ 4,000 ናፋን ዝተፈላለየ ሃለኽቲ እውን ብተመሳሳሊ ኣገባብ ተዓዲሉ ኣብ ንኡስ ዞባ ገጀረ ድማ ወናን ትካል ዋርሳ ኣቶ ሙልጌታ ቀሺ ቅስሙ ዘበርከቶ 50 ኩንታል እኽሊ ሓገዝ ንዘድልዩን ስድራ ቤታት ተኸፋፊሉ እዚ ከምዚ ኢሉ እንከሎ ኣብ ንኡስ ዞባ ዒላ ብርዒድ ኣብ ዓዲ ጉሽ 73,500 ናፋ ኣብ ምምሕዳራት ከባቢ ባዶ 1 ባዶ 2 ሓውሲ ከተማ ኤደን ድማ ብሰብ ጸጋ ትካላት መንግስትን ዝተዋፅአ 16,200 ናፋ ልዕሊ 4 ኩንታል እኽልን ካልእ ሃለኽትን ንጽጉማት ተመቓሪሑ ኣብ ውሽጥን ወፃን ዝነብሩን መንበርን ትካላትን ዘገልግላ ኣባይቲ ዝውንኑ ዜጋታት ንወገናቶም ሕድገት ክፍሊት ክራይ ገይሮም ንዝተዳለወ ዜናዊ ጸብጻብ ሻምቶ ወልደ በዚ መሰረት ነበርቲ ጅዳን ከባቢያን ኣቶ ፍስሐ የምሓሪ ኣብ ቀሓውታ ኣስመራ ንሓደ ተኻራይ ኣብ ሰንዓፈ ድማ ንኽልተ ተኻረይቲ ነናይ 2 ወርሒ ኣቶ መንግስቲ ኣብ ፍስሐ ጼን ኣብ ቪላጆ ንሰለስተ ተኻረይቲ ነናይ 2 ወርሒ ኣቶ ዮሐንስ ቴድሮስ ምስ በዓልቲ ቤቱ ኣብ ሃዳሙ ደቀ ምሓረ ን4 ተኻረይቲ ነናይ 2 ወርሒ ስሙ ክጥቀስ ዘይደለየ ዜጋ ኣብ ቀሓውታ ንሓደ ተኻራይ ናይ 1 ወርሒ ኣሰፋሽ ተኽሉ ኣብ ደንበ ሰንበል ንሓደ ተኻራይ ናይ 3 ወርሒ ጅምዓ ኣሕመድ ሓይሽ ኣብ ጾሮና ንሓደ ተኻራይ ናይ 3 ወርሒ ኣቶ ዮሐንስ ጸጋይ ድማ ኣብ ገዛ ባንዳ ኣስመራ ንሓደ ተኻራይ ናይ 2 ወርሒ ሕድገት ገይሮም ካብ ንኡስ ዞባ ጋላ ነፍሒ ምምሕዳር ከባቢ ጸሎት ብመሰረት ዝበጽሓና ሓበሬታ ድማ ነባሪ ኣሜሪካ ኣቶ በረኸት ምሕረት ኣብ ምስ በዓልቲ ቤቱ ወይዘሮ ኣልጋነሽ ሃይለ ን3 ተኻረይቲ ነናይ 2 ወርሒ ለተናል ኮሎኔል ክፍለ ሃይለ ወዲ ባጽዕ ን4 ተኻረይቲ ነና 1 ወርሒ ነባሪት ደቡብ ኣፍሪካ ትእማር ታረቀ ንሓደ ተኻራይ ን3 ወርሒ ነባሪት ዓዲ ቀይሕ ሕሪቲ ኣብርሃ ድማ ን3 ተኻረይቲ ነናይ 2 ወርሒ ካብ ክፍሊት ነጻ ገይሮምሎም ብተመሳሳሊ ኣብ ዞባ ማእከል ምምሕዳር ንኡስ ዞባ ገዛ ባንዳ ኣቶ ሃብቱ ሃይለ ማርያም ኣብ ቪላጆ ንሓደ ተኻራይ ናይ 1 ወርሒ ስድራ ኣቶ ነጋሲ ወልደ ስላሴ ኣብ ዕዳጋ ሐሙስ ን3 ተኻረይቲ ናይ 1 ወርሒ ኣቶ ገረንሰ በርሀ ንሓደ ትካል ናይ 3 ወርሒ ተቐማጢት ኣሜሪካ ወይዘሮ ገብርኤላ ሃይለ ን2 ተኻረይቲ ናይ 2 ወርሒ ነበርቲ ዓጥልያን ኣቶ ሽሻይ በርሀ ምስ በዓልቲ ቤቱ ን2 ተኻረይቲ ናይ 3 ወርሒ ስድራ ነፍሲሄር ጉዐይ ዘገየ ድማ ትካል ባር ፒኮሎ ንዝተኻረየ ሕማም ኮሮና ካብ ሃገርና ክሳብ ዝጠፍእ ክፍሊት ክራይ ሰሪዞምሎም ብዘይካዚ ተቐማጦ ጀርመን ኣቶ ዘሙይ ነጋሽ ምስ በዓልቲ ቤቱ ወይዘሮ ጽገወይኒ ሓጎስ ኣብ ንኡስ ዞባ ማይ ተመናይ ን5 ተኻረይቲ ነናይ 2 ወርሒ ወይዘሮ ኤልሳ ተወልደ ብርሃን ንሓደ ተኻራይ ናይ 2 ወርሒ ተቐማጢ ጀርመን ኣቶ ገብረ ህይወት ሃብተ ማርያም ምስ በዓልቲ ቤቱ ወይዘሮ ለተኺዳን ተስፋይ ኣብ ቀሓውታ ን4 ተኻረይቲ ናይ 1 ወርሒ ኣቶ ኪዳነ ነጋሽ ን2 ተኻረይቲ ናይ 5 ወርሒ ከምኡውን ኣቶ ዳዊት ካሕሳይ ን3 ተኻረይቲ ክሳብ ወርሒ ታሕሳስ 2020 ክፍሊት ክራይ ገዲፎምሎም ምስ ዜናዊ መሰናዶ ኤርቲቪ ኹም ዘለኹም ክቡራት ተኸታተልቲ ድሕሪ ዝሓፃር መሰጋገሪና ሃገራዊ ዜናታት ሒዘ ክምለሰኩም እየ ንምክትታልኩም ክትቅፅሉ ደጊመ ብኽብሪ ዕድም ከመይ ፀኒሕኩም ዜና ወፃኢ ህንዲ 5 ካብተን ካብ ፈረንሳ ዝዓደገተን ዝተራቐቓ ነፈርቲ ውግእ ከም ተረከበተን ማዕከናት ዜና ንመግለፂ ሰመዝ ዝተሃገር ብምጥቃስ ኣቃሊሐን ህንዲ 36 ራፋኤላ ዝተሰመያ ነፈርቲ ውግእ ፈረንሳ ንምሽማት ኣብ 2016 ከም ተሰማምዕ ዝፍለጥ ኮይኑ ተግባራውነቱ ብዝተፈላለየ ምኽንያት ተደናጊዩ ከም ዝጸንሐዮም ሰመዝ ዝተሃገር ዝጠቕሱ ሸመተናይዘን ዝተራቐቓ ነፈርቲ ውግእ ወታደራዊ ዓቕሚ ህንዲ ብሓፈሻ ሓይሊ ኣየር ድማ ብፍላይ ኣብ ምድንፋዕ ወታዊ ኣበርክቶ ከም ዝህልዎ ኣዘዝቲ ሰራዊት ህንዲ ይገልጹ ህንዲ ብደረጃ ዓለም ዝለዓለ ሸመታ ኣጽዋር ካብ ዘካይዳ ሃገራት እያ
ኢራን ንፈለማ ግዜ ናይ ትሕተ መሬት ባላስቲክ ሚሳይል ከም ዝፈተነት ሓቢራ እዚ ትማል 29 ሓምለ ዝተፈተነ ሚሳይል ኣካል ናይቲ ኣብ ወሽመጥ ዓረብ ክካየድ ዝቐኒ ዓመታዊ ልምምድ ሓለዋ ሰውራ ኢራን ምዃኑ ተገሊጹ እቲ ልምምድ ሓለዋ ሰውራ ኢራን ኣብ ዝሓለፈ ቀረባ ዓመታት ካብ ዘካየዶ ተመሳሰልቲ ንጥፈታት ዝዓበየ ምዃኑ ጸብጻባት ይሕብሩ እዚ ከምዚ ኢሉ እንከሎ እቲ ናይ ትሕተ መሬት ፈተነ ባላስቲክ ሚሳይል ኣብ ማያት ወሽመጥ ዓረብ ልፍንታዊ ወታደራዊ ሓይሊ ንምቋም ተሰማምዒን ዘለዋ ሃገራት ምዕራብ መልእኽቲ ክህልዎ ከም ዝኽእል ይእመት ምስ ኢራን ተፈሓፊሓ ዘላ ኣሜሪካን ወታደራዊ ንጥፈታት ሃገር ብዕቱብ ትከታተሎ ከም ዘላ ናይ ቀረባ ተዓዘብቲ ይጠቕሱ ክልታዊ ወጥሪ ኣሜሪካን ኢራንን ብፍላይ ካብ ዝሓለፈ ዓመት እናኸረረ ከም ዝመፀ ነቲ ኩነታት ብቕረባ ዝከታተሉ ወገናት ይሕብሩ ኣሜሪካ ብ29 ሓምለ ኣብ ልዕሊ ወዱን ፕረዚደንት ሶርያ ባሻር አልአሳድ ገዳ ከም ዘጽደቐት ኣፍሊጣ እዚ ኣብ ልዕሊ ወዲ 18 ዓመት ዝዕድሚ መንሰይ ጸዲቕ ዘሎ እገዳ ናይ መገሻ ከምኡውን ፍቓድ ንግዳዊ ንጥፈታት ዝኽልክል ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ገሊጹ ኣሜሪካ ቀዲማ ኣብ ልዕሊ ፕረዚደንት ባሻር አልአሳድን በዓልቲ ቤቱን ተመሳሳሊ እገዳ ከም ዘጽደቐት ዝሕብሩ ጸብጻባት እዚ ሓድሽ ስጉምቲ ኣብ ልዕሊ ፕረዚደንት አሳድ ተወሳኺ ጸቕጢ ንምፍጣር ዝዓለመ ምዃኑ የረዱ መንግስቲ ሶርያ ኣብ ልዕሊኡ ዝጸድቕ ዘሎ ተደጋጋሚ እገዳታት ኣንጻር ተቃወምቲ ጉጅለታት ንዝገብሮ ዘሎ ወተሃደራዊ ገስጋስ ንምትዕንቓፍ ምዃኑ ዝወቅስ ግዳማዊ ወተሃደራዊ ምትትታው ከምኡውን ተደጋጋሚ እገዳታት ንወተሃደራውን ጸጥታውን ቅልውላው ሶርያ መመሊሱ የጋድዶ ከም ዘሎ ናይ ቀረባ ተዓዘብቲ ይገልጹ ክብራት ዓዘብቲ ነሰዓት ዝተዳሎ ዜናዊ መሰናዶ ኣብዚ ፍጸም ስዒቡ ዝቐርብ መደበ ዓለምና ምስ ኮሮና ከመይ ውዒላ ይከውን መሳርሕቲ ዝኾኑ ጋዜጠኛታት ጴጥሮስ መንግስትን ኣርሴማ ሙሉጌታን ተዳልዮም ኣለዉ ብወገነይ ግን ንኹሉ ህዝቢ ኤርትራ ርሑስ ዒድ ክኾነሉ እናተመነኹ ሰላም